ጥዕና ይሃበለይ ዝኸበርኩም ተኸታተልቲ ኢቲቪ ትግርኛ መደብ እዋናዊ ዛዕባ፣ ንሎሚ እውን ከምቲ ኩሉ ግዜ እንገብሮ ኣብ እዋናዊ ሃገራውያን ጉዳያት ሓሳብ ርእይቶን ሓበሬታን ናባኹም ነብለሉ ምስንዳእ ሒዘና ናባኹም መጺና ኣለና። ንሎሚ ዝሓዝናዮ ጉዳይ ኣብዚ ቅንያት ምስ ምምራቕ ራብዓይ መጽሓፍ ቀዳማይ ሚኒስትር ኣብይ ኣሕመድ የመደመር መንግስት ተታሒዙ ኣብ ውሽጡ ዘለዉ ትሕዝቶታት ብኽፋል ምሉእ ብምሉእ እኳ ተዘይኮነ ኣብኡ ዘለዉ ዝተመረጹ ጉዳያት ኣልዒልና ናባኹም ሓበሬታን ርእይቶን እነቕርበሉ ምስንዳእ ኢና ሒዝና ቀሪብና ዘለና። እቶም ጉዳያት ኣብ ኣርባዕተ ዋኒናት ወይ ድማ ዛዕባታት ዝጠመቱ እዮም። እቲ ቀዳማይ ኢትዮጵያን ጉዕዞ ስልጣነኣን ዝምልከት እዩ። ኣብቲ መጽሓፍ ጉዕዞ ስልጣነ ኢትዮጵያ ንምንታይ እዩ በቲ ኣብ ጥንታዊት ኢትዮጵያ ዝነበረ ብርኪ ወይ ከዓ ጸብለልታ ዘይቀጸለ ዝብል ትሕዝቶ ናባኹም ክነብል ኢና። ቀጺሉ ቱሪዝም ብመንጽር የመደመር መንግስት፣ ካብኡ እውን ኣብ መሬት ዝስርሑ ዘለዉ ዕቑር ዓቕሚ ቱሪዝም ኢትዮጵያ መዝሚዝካ ናብ ረብሓ ንምውዓል እንታይ ተሰሪሖም፣ ኣብ ምንታይ ብርኪ ይርከቡ፣ ኣብ ምንታይ መባጽሕ ወይ ከዓ ሸቶኦም እንታይ እዩ ዝብል ቱሪዝም ዝምልከት ካልኣይ ጉዳይና እዩ። እቲ ሳልሳይ ድማ ኢንዱስትሪ ብመንጽር የመደመር መንግስቲ ወይ ከዓ መንግስቲ ምድማር፣ ኢንዱስትሪያዊ ጉዕዞ ኢትዮጵያ ብኸመይ ተጓዒዙ ኣበይ ክበጽሕ ኣለዎ ይብል እቲ መጽሓፍ። ሕዚ ኣብ ባይታ ዝስርሑ ዘለዉ ስራሕቲ ኸ እንታይ እዮም ዝብል ሳልሳይ ዛዕባና እዩ። እቲ ናይ መወዳእታ ጌርና እንሪኦ ድማ የመደመር መንግስቲ ወይ ከዓ መንግስቲ ምድማር ኣብ ከተማ፣ ኣብ ምዕባለ ከተማታት፣ ከተማታት ከመይ ክኾና ኣለወን፣ ናይ መጻኢ ዘበን ከተማታት፣ ዘበናውነት ዝተላበሳ ከተማታት ከመይ ይህነጻ፣ ብኸመይ ይስራሕ ኣሎ፣ ኣብ ኣዲስ ኣበባ ዝተሰርሐ ስራሕ ከም መርኣያ ብምውሳድ ኣብ ዝተፈላለዩ እዛ ክፋል እታ ከተማ ዝተሰርሐ ልምዓት ኮሪደር እንታይ መበገሲ ተገይሩ ዝስራሕ ዘሎ እዩ፣ ኣብ ካልኦት ከተማታት ከ እንታይ ስራሕ ይዕመም ኣሎ ዝብል ጉዳይ እንርእየሉ ዛዕባ እዩ ክኸውን። ነዞም ጉዳያት እዚኣቶም እናኣመልኪትና ናባኹም ሓሳባት እናበልና ንጸንሕ። መሳርሕተይ መርሃ ሰላም መረሳን ኣነ በሪሁ ብርሃነን ኢና። ሰናይ ጻንሒት ክኾነልኩም እምነ። እንኳዕ ደሓን መጻኻ መርሃ። እንኳዕ ደሕና ጸናሕካ በሪሁ ብርሃነ። ጽቡቕ፣ ኣብ ዝሓለፉ ዝተወሰኑ መዓልትታት ወይ ከዓ ካብ ዝሓለፈ ቅነ ጀሚሩ ኣብ ዝውውር ሓበሬታ ብፍላይ ምስ ምምራቕ መጽሓፍ የመደመር መንግስት ተታሒዙ፣ ብድሕሪኡ ብዙሓት ምሁራት ነቲ ጉዳይ ቅርበት ዘለዎም ኣካላት ዝተፈላለየ ሓሳብን ርእይቶን እናሃቡ፣ እቲ መጽሓፍ ሒዝዎ ዘሎ ትሕዝቶ ንምብራህ፣ ግንዛበ እውን ንምዕባይ፣ ኣንበብቲ እውን ንምትብባዕ ዕላማ ዝገበሩ ትሕዝቶታት ኣብ ማዕኸናት ዜና እናተመልከትና ኢና መጺና። ንሕና እውን ሓደ ክፋል እዚ ወይ ከዓ ናቱ መልክዕ ዘለዎ ምስንዳእ ኢና ጌርና ዘለና። እስኪ የመደመር መንግስት ትሕዝትኡ ሓፈሻዊ ዘለካ ርድኢት ብኸመይ ኢኻ ትገልጾ? ያው፣ ክቡር ቀዳማይ ሚኒስትር ኣብይ ኣሕመድ ኣርባዕተ ተኸታተልቲ መጽሓፍትታት መደመር ልብል ቃል መሰረት ብምግባር ንሃገር ዕላው ገይሮም እዮም፣ ላገበሩ ጸኒሖም እዮም። ያው፣ ኸዚ ሎሚ ቅነ የመደመር መንግስት ብልብል ኣርእስት ሓድሽ መጽሓፍ ኣመሪቖም ላብ ኢድና በጺሑ ኣሎ። ያው፣ ንተፈላለዩ ሰባት እውን ኣብ ኢዶም ኣትዩ ላንበብዎ ይርከብ። ሓፈሻዊ እቲ መግለጺ እቲ መጽሓፍ ብጥቕልል ኣቢልና ንምግላጽ ዝኣክል፣ ያው፣ ካብቱ ጎፍላ ቃላት ወይ ከዓ ጎፍላ ቃላት መእተዊ፣ መጠቆሚ ገጻት ከይሓወሰ ናይቲ ጽሑፍ መሰረታዊ ሓሳብ ብ418 ገጻት ልተሓቆፈ እዩ። መጠቓለሊ ሓሳብ ከይሓወሰ እቲ መጽሓፍ ብሰለስተ ክፍልታት 13 ምዕራፍ ዝሓዘለ መጽሓፍ እዩ። ያው መሰረት የመደመር መንግስት ዝኾነ ፍልስፍና መደመር መሰረታዊ ጸገም ሃገርና ናይ ሓሳብ ጸገም እዩ ልብል ሽኻል ኣለዎ። ኣጠማምታና ወይ ከዓ ርእዮተ ዓለምና ገቢራዊ እንገብር ብስልሒት ሓቋፋይነት እዩ እዩ ልብል። ያው እዚ ማለት፣ ከምቱ እትፈልጦ ዓለም ልተፈላለየ ስነ ሓሳባዊ ምድላዋት ባይታ ድሒዛ፣ ኣብ ልቐደሙ ግዘታት ብልተፈላለዩ ተጸራሕቲ ምሁራን ልተሰናድኡ ጽሑፋት መሰረተ ድሒዛ፣ ዓለም ብልተፈላለየ ኣግባብ እንዳተመሕደረት ትርከብ ማለት እዩ። ናይቶም ሓሳባት ገዛእነት ክሳዕ ሕዚ እውን ተጻብኦ ኣብ ልዕሊኡ ዳርጋ የዓረፎን ምባል ዝከኣለሉ ሓቂ ስሩት እዩ። ያው ዶብ ሰገር ርእዮተ ዓለማዊ ፍልስፍናን ማሕበራዊ ወይ ከዓ ሃገራዊ ዓውዲ ግምት ውሽጢ ኣእቲኻ ነገራት ንምስላሕ ብኣግባቡ ልተቐንበበ ወይ ከዓ ልተሰናደአ መፅሓፍ እዩ። ያው ዶብ ሰገር ርእዮተ ዓለማዊ ፍልስፍና ንብል ተለና እንታይ እዩ ለመላኽተና? ከዚ ኢትዮጵያ ከም ሃገር ኣብቱ ደሓር እውን ኣብ ካልኦት ርእሰ ጉዳያትና እንመፆም ሰፋሕቲ ነገራት ዶብ ሰጊሮም ዝኣተዩ ፍልስፍናዊ ምሕደራዊ መተግበርታት ብኣግባብ እንታይ ንሃገርና ላብ ትደልዮ ብራኸ ኣብፂሖምዋ፣ እዞም ልበሃጉ ነገራት ለይምርካቦም ኸ ሃገር ከም ሃገር እንታይ ክትኸፍል ተገዲዳ ልብሉ ዛዕባታት ግምት ውሽጢ ብምእታይ ተሰናድዩ እቶም ሃጓፋት መሊኡ ሃገራዊ ሓሳባዊ ደውታ ልክህሊ ልተሰናደአ መፅሓፍ ይኾን ኣሎ ማለት እዩ። ግደ የመደመር መንግስት ወይ ከዓ ምድማር፣ መንግስቲ ምድማር ኣብ ህንፀት ቁጠባ ምድጋፍ እዩ። Which is እዚ to economic interference limitation ወይ ከዓ ኣብቲ ቁጠባ ተዋስኦ ልህልዮ ስለ ውሕስና እቲ መሰረታዊ ሽኻል እዩ መንግስቲ። ንምሳሌ እቶም ዶብ ሰጊሮም ልመፁ ሓሳባት ንርኢ ተኾይንና ስዒብና ንመፆም ኢና። ልተፈላለዩ ተሳትፎ ወይ ከዓ ልተፈላለዩ ግደ ኣለዎም እዩ። ኸዚ እቲ ምድጋፍ ልበሃል ብስሩ ብኣግባቡ እንታይ እዩ ምድጋፍ ልብል ነገር ብቴሲስ ኣግባብ ብመፅናዕቲ ብሰፊሕ ሰዓት ትንተና ልረአ በዓሉ ልኸኣለ ኮትድ ልኾነ ዛዕባ ምዃኑ ከም ለሎ፣ ጠለብ መሰረት ልገበረ ምጉናፅ ምስ ማሕበረሰብ ንግዲ ክህሉ ፍልስፍና መደመር ንከይፈቅድ እዚ ኸዚ እንውግዐሉ ዘለና ምድጋፍ ዓብዪ ዛዕባ እዩ። ከም ኣብነት ካብ ማርክሲዝም ክሳብ ኣናርኪዝም፣ ኣናርኪዝም ኸዚ ኣነ ብዙሕ ግዜ ኣናርኪዝም ስርዓት ኣልበኝነት ወይ ከዓ ስርዓት ኣብ ለይነገሰሉ ኣግባብ ልግበር ምንቅስቃስ ተገይሩ ብዙሕ ግዜ ዲፋይን ክግበር ይርድኦ። ኣናርኪዝም ብዓይኒ ወይ ከዓ ብጠመተ ኣነ ሰባት ላብ ልኾነ ናይ ልህቐት ብርኪ ባዕሎም ናይ ምቁፅፃር ደረጃ ትበፅሑ ተለዉ እቲ ሰልፍ ሩሊንግ ወይ ከዓ ሰልፍ ኣድሚን ትትቱ ዋው ይኮሊት ቱ ባዕልኻ ልምምሕዳር ለኽእለካ ብቕዓት ልሕጊ ቱ which is ቱ ዓለም ለኻዊ ሕጊ ቱ ብኣኻ ክኾን ለይትብህጎ ነገር ብሰባት ኣይትግበር ልብል ቱ ጎልደን ሩል ወይ ከዓ ወርቃዊ ሕጊ ኣብ ልቦና ሰባት ትዓልብ ተሎ ባይታ ልሕዝ ነገር እዩ ኢለ ይኣምን ኣነ። እና ክሳዕ እዞም ካብ ማርክሲዝም ክሳዕ ኣናርኪዝም ኣብ ማእኸሉ ብዙሕ ዝተፈላለዩ ሓሳባት ኣለዉ። ኣብ ለለዉ ነገራት ውሽጢ ናይ መንግስቲ ግደ ናይ መንግስቲ ተዋስኦ ብግቡእ ልቕንበብ እዩ። ኣብ ምድጋፍ ኣብ መደመር ግን ምድጋፍ እዩ ልብል። ኣብዞም ካብ ማርክሲዝም ክሳዕ ኣናርኪዝም ልበልናዮም ነገራት ውሽጢ ልንቀሳቐሱ ነገራት ኣብ መደመር ባይታ ልክሕዙ ክፉት ዕድል ኣለዎም። እዚ ስነ ሓሳብ እዚ እዩ። ስለዚ ብዚ ኣግባብ እዚ ማሕበረሰብና ከምዚ ሓስያ ከብፅሕ እዩ፣ ከምዚ ከስእነና እዩ ብልብል ውዝዐ ልዕገት ሓሳብ የለይ ማለት እዩ። እዚ ማለት ካብ ኩሎም ባይታታት ካብ ኩሎም ስነ ሓሳባት ልውሕዝ ነገር ዓውዳዊ ጌርካ ወይም ኮንቴክስቹዋላይዝ ጌርካ ልጥቕሚ ማሕበረሰብ ናይ ምውዓል ዛዕባ ማለት እዩ። እዚ ማለት ግና ሓስያ ከስዕቡ ባይታ ለንፅፉ ነገራት ዕድል ክወሃቦም ተለሳላሳይነት ባይታ ይሕዝ ማለት ኣይኮነን። ስነ ሓሳባዊ ደንበታት ኣለዉ። ንውልቀ ሰባት ክሳዕ ፀግዒ ነፃ ምንቅስቃስ ልፍቅድ ሊበራሊዝም ኣሎ። እዚ ሊበራሊዝም ናይ ውልቀ ሰባት ኣብ ሕድሕድ ነገራት ኣቲኻ ብሓርነት ቱ ፋይናንስ ናይ ምዝዋር ዕድል ዝኸፍት እዩ። ኸዚ ኣብ ድኻ ሃገራት እቱ ስቴት ካፕቸር ካልኦት ለኣመሰሉ ነገራት ጠቒስኻ ውልቀ ሰባዊ ሓርነት ልከይህሊ ይዓግት እዩ ብልብል ስልሒት ፖለቲካ ኮይኑ ኣብ ናይና ዓድን ኣብ ለኣመሰለ ሃገራትን ፍልፍል ጎንፂ ይኾን እዩ። ስለዚ ከም ልዚኦም ለኣመሰሉ ነገራት እውን ልመደመር ፍልስፍና ልፍልስፍና መደመር ዓጋቲ ክኾነ ይኽእል እዩ። ኣብ መሰረታዊ ወይ ከዓ ኣብ ህላወ ገዛ እዩ ተባሂሉ ልእመነሎም ጠለባት ውሱን ኢደ ኣታውነት ዝሳለጠሉ ሶሻል ዲሞክራሲ እውን ኣሎ። Which is እዚ ሶሻል ዲሞክራሲ ሊበራሊዝምን ኣብ ፅላል ካፒታሊዝም ጌርና እነምፅኦም ነገራት እዩ። ቀንዲ መውጠንጠኒኡ ስቴት ካፒታሊዝም። ስቴት ካፒታሊዝም ማለት እቱ ናይ ሶሻል ዲሞክራሲ which is ኣብ ስቴት ልውነን ሃፍቲ ማለት እዩ። ለስምሮ ምብሓት ሃፍቲ ሃገር ብመንግስቲ ከም ተፃብኦ መፂኦም ፍልፍል ህውከት ክኾኑ የመደመር መንግስት መደመር ልብል ፍልስፍና ሒዙ ናይ ምክልኻል ስራሕ እዩ ዝሰርሕ ኣሎ። ሕዚ ለምሳሌ ፓርትታትና ንርእዮም። ፓርትታትና ብቱ ሓደ ሸነኽ ሶሻል ዲሞክራሲ፣ ብቱ ሓደ ሸነኽ ሊበራሊዝም ለቀንቅን፣ ብቱ ሓደ ሶሻሊዝም ወይ ከዓ ስቴት ካፒታሊዝም ባይታ ክሕዝ ክኽእል ኣለዎ ልብሉ ነገራት ምንጪ ፍልፍል ጎንፂ ኮይኖም ሃገር ኣብ ዝተፈላለዩ ግዜታት ናብ ሓስያ እንዳዳረገ መፂኡ እዩ። እዚ ልምርኣይ እቱ ካብ ናይ ንግስና ግዜታት፣ ናይ መዛዘሚ ንግስና ግዜ ኢምፐረር ሃይለ ስላሴ ወይ ንጉሰ ነገስት ሃይለ ስላሴ እዮም ነይሮም። ሃፍቲ ናይ ማሕበረሰብ ክኾን ኣለዎ ላብ ልብል ነገር ተሰጊሩ ዝተፈፀመ ነገር ርኢናዮ ኢና። ስርዓት ሕብረተሰባዊት ኢትዮጵያ ልምዕናው ህወሓት ልኸደሉ መንገድ ርኢና ኢና። ስለዚ ስነ ሓሳባዊ ሽኻላት ባይታ ድሒስኻ ሓዲኡ ንሓዲኡ ልምሽንዳሕ፣ ልምቅትታል፣ ሓዲኡ ምስ ሓዲኡ ጎንፂ ልምፍጣር፣ ለይዓረየ ናይ መረፃ ወይ ከዓ ናይ ሕርያ ትግበራታት መሰረት ልከይሕዙ መደመር ፍልስፍና መምርሒ መንግስቲ ጥራሕ ተለይኮነ ከም ሓሳብ ተርእዩ ሰባት ናብ ልኾነ ጠረጴዛ ልክእከቡ ብምግባር መዳይ ዓብዪ ረብሓ መሰረት ለድሕስ ምድላው እዩ ማለት እዩ። እቲ መደመር መንግስት ልሓቆፎም ሓሳባት ስነ ሓሳባዊ ዶግታ ሃገር ዲፕሎማስያዊ ርክባት ቃንዮም ንፀገም ከሳጥሑ ልረአናሎም ኣጋጣምታት ሰፋሕቲ እዮም። ለምሳሌ ኣነ ሶሻሊስት ሃገር እየ እንተ ኢልካ ካብ ሊበራሊዝም ለቀንቅኑ ወይ ካፒታሊዝም እምነትና ካብ ልብሉ ሃገራት ልስዕብ ልስንደ ወይ ከዓ ልስንዘሩ ነገራት ያው ፍሉጣት እዮም። ምብራቕን ምዕራብን ተብሂላ ዓለም ብክልተ ጽላል ተጠርኒፋ ቱ ብቋንቋ ፖለቲካል ሳይንስ ባይፖላሪቲ እንብሎ ናይ ክልተ ሃያላን ሃገራት ፍጥጥ ወይ ከዓ ውጥጥ ልቆጻጸ ዓለም ብዓይኒ ታሪክ ናይ ቀረባ ግዜ ተዘክሮ እዩ። ያው ምዕራብን ምብራቕን ኢልና እቲ ናይ ራሽያ ካምፕን እቲ ናይ ኣሜሪካን ዛዕባ እንፈልጦ ዛዕባ እዩ። ስለዚ ሃገራት ኣብዘን ክልተ ጽላላት ኣትየን ብዓይን ክንደየናይ ጸገም ላተሳጥሓ ምምፀን እውን ልዝከር ነገር እዩ። ስለዚ የመደመር ፍልስፍና ወይ ከዓ የመደመር መንግስት ልኸደሎም ኣግባባት ካብ ልኾነ ገጽ ልመጽእ ጸቕጢ ብምቁጽጻር መዳይ እቲ ዲፕሎማስያዊ ደውታ ህዱእ ልክኾን የመደመር መንግስት ሽኻሉ ልገበረ ፍልስፍና መደመር ረብሑ ገዛ እዩ ልብል ሓሳብ ክህብ እሞ ላባኻ ተመሊሰ ላፍቱ ቀንዲ ዛዕባ ንኣቲ። ጽቡቕ። እዚ ካብ በልና ንመእተዊ እስኪ ኣብቲ ከም ሓደ ከዓ ርእሲ ሒዝናዮ ዘለና ናይ ቱሪዝም መንፅር ብመልክዕ ብዓይኒ የመደመር መንግስትን ኣብ ባይታ ዘለውን ተግባራትን ኢልና ንድህሰሉ ዛዕባ ክንሓልፍ እሞ ቱሪዝም ያው ኢትዮጵያ ብብርኪ ዘፈር ቱሪዝም ተፈጥሯዊ፣ ታሪኻዊ ከምኡውን ባህላውያን ዝኾኑ ዝተፈላለዩ ጸጋታት ኣለዎ። እዞም ጸጋታት እዚኣቶም ናብ ረብሓ ንምውዓል ብፍላይ ንበጻሕቲ ዓዲ ምቹው ዝኾነት ብዝተፈላለየ ዘፈር ብትራንስፖርት ክትብል ትኽእል ኢኻ፣ ብቴክኖሎጂ ክትብል ትኽእል ኢኻ፣ ብኣገልግሎት ኣወሃባ ዝለምዐ መባፅሕ ቱሪዝም ብምፍጣር እንታይ ዓይነት ዓውዲ ቱሪዝም ኣብ ኢትዮጵያ ንምግፋሕ ይትንትን፣ ይገልጽ እቲ መደመር መንግስት ኣብ ቱሪዝም ዘለዎ ርድኢት ከመይ እዩ ዝሪኦ? ኣብ ባይታ ከ እንታይ ይስርሑ ኣለዉ? ካብ ዝሓለፉ 5 6 ዓመት ናብዚ ብዝተፈላለዩ ፕሮጀክት ወይ ከዓ ተበግሶታት ዝተፈላለዩ መልክዓት ዘለዎም ናይ ቱሪዝም መባፅሒ ቦታታት እናተሰርሑ ይርከቡ ኣብ ዝተፈላለዩ ክልላት። ስለዚ ነዚኣቶም እውን ሓዊስካ እንትረአ እቲ ባይታ ዘሎን እቲ መፅሓፍ ዘቐምጦን ርድኢት ኣንፈት እንታይ ይመስል ናብ ዝብል ከስግረካ እስኪ። ያው ካብ ሓሙሽተ ዕማድ ህንፀት ቁጠባ የመደመር መንግስት እቲ ሓደ ዓውዲ ቱሪዝም እዩ። ዓውዲ ቱሪዝም ሰፊሕ እታወት ክርከቦ ሃገር ህዱእ ወይ ከዓ እታ ድልዱል ደውታ ቁጠባ ክህልያ መሰረት ክሕዝ ኣለዎ ተባሂሉ ልተኣመነሎም ሽኻላት ቁጠባ ውሽጢ ሓደ እዩ። ያው ዕጉት ዓቕሚ ቁጠባ መንግስቲ ካብቲ ዓውዲ ክርከብ ልግባእ ኣታዊ ከይርከብ ለገድድ ብምዃኑ ብመኣዲ ንሸገር ንሃገር ወለዶን ሰብ ሃፍቲ ሓጋዛይ ግደ ክህልዎም ብምግባር ኣብ ኣርባዕቲኡ ሸነኽ ሃገር ነቲ ቱሪዝም ዝሽከም መሰረተ ልምዓት ቱሪዝም ተሃኒፁ እዩ። ልምህናፅ ተልመሎ ላተሃንፀ እውን ይርከብ። ያው ከምቱ ላገለፅናዮ ዝፀናሕና የመደመር መንግስቲ ፍልስፍና መሰረታዊ ደው መበሊኡ ወይ ከዓ እቲ ኢንተርፌረንስ ሌቭሉ ምድጋፍ ልብል ዛዕባ እዩ። ስለዚ ከም ልዚኦም ትገብር ተሎ ከምቱ ዓንቶ ቀዲመ ላገለፅክዎ ነበርኩ፣ እቲ ዕጉት ዓቕሚ ከይዓግቶ እንታይ ይገብር ማለት እዩ። ሰብ ሃፍቲ ኣዋዲድካ ላፍቱ ባይታ ኣቲኻ እቲ ልጥለብ መሰረታዊ ወይ ከዓ ልቱ ቱሪዝም ለድሊ መሰረተ ልምዓት ላሃነፀ ይርከብ። ኣብ ኣርባዕቲኡ ሸነኽ ሃገር ያው ዝተፈላለዩ ዳሕረ ንመፆም ኢና፣ ዝተፈላለዩ መሰረተ ልምዓታት ባይታ ተድሒዞ ባይታ ለሓዙ ይርከቡ። ያው እቲ ዓውዱ ቱሪዝም ለዓረየ ልክኾን መንግስቲ ካብ ልኸደሎም መንገድታት ውሽጢ ሓዲኡ ገበታ ለሸገር እዩ። ገበታ ለሸገር ኸዚ ካብቶም ሪክሪኤሽንስ ወይ ከዓ እቲ ምስሊ ከተማ ብልተፈላለየ ኣግባባት which is ብቱ ኮንፈረንስ ቱሪዝም ይኹን በፃሕቲ ዓዲ ኣብ ልኾነ ከባቢ ኣብ ልህልዮም ፃኒሒት ምንዋሕን ኣታዊ ኣብ ምዕባይን ጥዕና ለዓሰሎ ዋሕዚ ምንባር ዜጋታት ልክህሊ ካብ ምግባር ብል ዘለለ ልሃነፆ ልተፈላለዩ ክሪቲካል ወይ ከዓ እቲ ዓሚቕ ጠመታት እውን ኣለዎ። ፍልጠት ኣብ ምምዕባል ግደ ለለዎም ህንፀታት መሰረት ሒዞም እዮም። ከም ኣብነት ኣንድነት ቤተ መዛግብቲ ረእዮ። ኣብ ታሪክ እትሕቆን ሃገር ዓለም ለኻዊ ብገዛኢ ታሪካት ብምውናን ዓለም ለኻዊ ቅቡልነታ ምንም ተፃብኦ ኣብ ለይገጥመሉ ኩነታት ናይዛ ሃገር ሕድሕድ ጉዕዞታት ከርኢ ከብርህ ልኽእሉ ናይዛ ሃገር ሰነዳት ንሓደጋ ተሳጢሖም ዝፀንሕሉ ኩነታት ዘሎ። ስለዚ እዞም ነገራት እዚኦም ረብሖኦም ግምት ውሽጢ ብምእታይ ኣንድነት ቤተ መዛግብት ተሰሪሑ እዩ። እዚ ቤተ መዛግብት ናይ ሃገር ውዕልታት፣ ናይ ነገስታት ደብዳቤታት፣ ኣብቱ ዲፕሎማስያዊ ኸይዲ መንግስትታትና ታይታይ ዓይነት ነገር ኣብ ክሊ ዘበናት፣ ኣብ ሕድሕድ ዘበናት ታይታይ ዓይነት ነገራት እላሳለጡ ከም ምምፅኦም ለመላኽቱ ነገራት ኣለዉ። ናይ ቀረባ ግዜ ታሪኻት እኳ ወሲድና ከም ኣብነት ንወስድ እንተኢልና፣ ሃገር ክሳዕ ኸዚ ትሕቆነሎም ዛዕባታት፣ መንግስት ካሊእ ሃገር ወይ ከዓ መንግስቲ ጣልያን ካሊእ ይብል፣ ኣብ መንግስቲ ኢትዮጵያ ለሎ ሰነድ ካሊእ እዩ። ውዕል ውጫሎ ኸዚ እኒኤካ። እዚ ውዕል ውጫሎ ናይ ሉዓላውነት ዛዕባ እዩ። ናይ ሃገር ሉዓላዊ ግዝኣት ኣብ ምቕንባብ፣ መጻኢ ኣንፈታት ኣብ ምውሳን ዓብዪ ግደ ለለዎ ዛዕባ እዩ። ከም እዚኦም ለኣመሰሉ ውዕልታት ዘርሞ ዘርሞ ብለይረብሕ ኣግባብ ተደርብዮም ዝፀንሕሉ ኩነታት እዩ ለሎ። ከም እዚኦም ለኣመሰሉ ሰነዳት ሂስኻ ልተመራመርቲ ታሪክ፣ ካብ ልተፈላለየ ሸነኽ ዓለም ልመፁ ሰባት፣ ታሪክ መሰረት ልገበረ መፅናዕቲ ለፅንዑ ሰባት ኣብቱ ባይታ ተረኺቦም ካሊእ ቅዲ ቱሪዝም ባይታ ልክሕስ ኣብ ሃገር መሰረት ደርብዩ ኣሎ ማለት እዩ። ኣራት ኪሎ ቤተ መንግስት መጀመርያ ተመፂኡ ናብ ለውጢ መንግስቲ፣ መንግስትነት ብል ተቆፃፀረ ካብ ዝሰርሖም ስራሕትታት ውሽጢ ሓደ እዩ ኣራት ኪሎ ቤተ መንግስት እዩ። ኣራት ኪሎ ቤተ መንግስት ብቱ ተፈጢሩ ነበረ ኩነታት፣ ፖለቲካዊ ውዳበታት ናይና የኾነ ዓይነት ስምዒታት፣ which is ፖለቲካዊ ጉዕዞታትን ኣንፈታትን ሃገራዊ ሓቅታትን ብለይነፀረ ኣግባብ ልውዝዕዎ ነበሩ ነገራት ላብ ጎኒ ገይሩ ሃገር እትበሃል ዓብዪ ነገር ብምርኣይ መዳይ ዓብዪ ረብሓ ለንበረ ኸይዲ ህንፀት እዩ። ኸይዲ ሃገረ መንግስትነት ኣብ ምሕባር ረብሓ ኣለዎ። ኢትዮጵያ ትበሃል ተኾይና ኢትዮጵያ ልገልፅዋ በብዘበናት ውሽጢ ልተሃነፁ ልተፈፀሙ ፍፃመታት ክረአዩ፣ ብጭቡጥ ክረአዩ ክኽእሉ ኣለዎም። ስለዚ እዞም ነገራት እዚኦም ኣብ ምምልኻት ሰፋሕቲ ስራሕትታት ኣብ ልዕሊ እቲ ቤተ መንግስት ዓሊቦም እዮም። ኖት ኦንሊ ኣራት ኪሎ፣ ኣብ ጎንደር ዝተሰርሑ ስራሕትታት ኣለዉ። ካብ ቅድሚ ኣዋርሕ ኣክሱም እውን ነይረ። ልቐደሙ ስልጣነታት መሰረት ብምግባር ካብቱ ሓውልቲ ኣክሱም ጀሚርካ እቲ ከባቢ ለለዎ መንግስታዊ ኸይድታት፣ መሰረት ምዕባለ ከርእዩ ዝኽእሉ ሓቅታት ጠሚትኻ ላብ ምዕቃብን ላብ ህንፀትን ልምእታይ ገለ ምድላዋትን ምንቅስቃሳትን ብሰፊሕ ባይታ ሒዞም እዮም። ሳይንስ ሙዚየም፣ ሳይንስ ሙዚየም ንብል ተለና ያው ብጣዕሚ ብዙሕ ክፍልታት ኣለዎ። ኣናእሽተይ ቆልዑ ናግኦም ልክእምቱ፣ ተምሃሮ ብዓውዲ ሳይንስ ለልዮም ነገራት ብኣግባቡ መገናዘባይ ዝኾነ ዓውዲ ልክረኽቡ ልተሓንፀፀ ባይታ እዩ። ሃገር በቀል እፅዋት ልህወፀሉ ባይታ መሰረት ኣትሒዙ እዩ። ሙዚየም ማዕድናት እውን ኣለዎ። እዚ ማለት ኢትዮጵያ ታይታይ ነገራት ኣለዋ ልብል ነገር ንፁር መርአይ ይኾንሎ ማለት እዩ። ለምሳሌ እዚ ቱሪዝም ልጉብነ ልህወፅ ነገር እዩ። ልቱ ኢንቨስትመንት በሪ እዩ። እፅዋት ዛዕባ መድሓኒት እዮም፣ ዛዕባ ኩነታት እዮም። ስለዚ እዚኦም ነገራት ኣብ ምርኣይ ገዚፍ ግደ ኣለዎም። እፅዋት ኣቀማምጣ ስነ ምድሪ፣ ኣቀማምጣ ምድሪ ጂኦግራፍን ቱ ጂኦሎጂካል ፋክትስ መሰረት ብምግባር ኣብ ልዕሊኦም ልሓቕፍዎ ልተፈላለየ ፀጋ ኣሎ። እዚ ፀጋ እዚ ብኣግባቡ ተጠሚቱ ዓለም ልክትርበሀሉ፣ ለሃገር እውን ኣተው ልክኾን፣ ናይ ዜጋ ምንባር ልትውሕስ ልክኾን ብምግባር መዳይ ልባዕሉ ልኸኣለ ግደ ኣለዎ ማለት እዩ። ዓለም ለኸ ምንቅስቓሳት ምስ ናይ ሃገር ፀጋታት ኣፀናቢርካ ናይ ምኻድ ልምምድ እውን ኣሎ። ብዘጋጣሚ እዚ ዓለም ለኸ ምንቅስቓሳት ኢልና ካብ እንፀርሖም ነገራት ቤልት ኤንድ ሮድ እዩ። ኣብቱ መፅሓፍ እውን ብንፁር ተቐሚጡ ኣሎ። ብኬንያን ጅቡትን ኣቢሉ ንኢትዮጵያ ይትንክፍ እዩ፣ እቲ ህንፀት መንገዲ ማለት እዩ። እዚ ጥራሕ ኣይኮነ፣ ንኢትዮጵያ ንባዕላ እውን ኣቋሪፅዋ እዩ ልሓልፍ። እዚ ምንቅስቓስ ንዓውዲ ቱሪዝም ሃገርና ልረብሐሉ ኣጋጣሚ ብግቡእ ንምጥቃም ተግባራት ይሳለጡ እዮም ለለዉ። ብቐዳማይ ከም ኣጋጣሚ ስራሕ ክልል ዓፋር ከባቢ ነይረ። ክልል ዓፋር ከባቢ ልረእኽዎ ሓደ ነገር ኣሎ። ፓርክታት ይሕፀሩ ኣለዉ እዮም። ኢትዮጵያ ብብሕታ እትሕዞም እንስሳ ዘገዳም ኣለዉ፣ ተኽልታት ኣለዉ፣ ዝተፈላለዩ ነገራት ኣለዉ። ቤዚካሊ እቲ ሓፁር ያው ልዕቅቦም ልቶም እንስሳት ማለት እዩ። ስለዚ ኣብ ዓዲ ልልተፈላለዩ ዕማማት ልንቀሳቐሱ ሰባት ኣብ ኢትዮጵያ ልዓልብሉ ኣጋጣሚታት እንተሃልዩ እዞም እንስሳት ክረአዩ ክኽእሉ ኣለዎም ማለት እዩ። ብልተፈላለዩ ተፈጥሮኣውን ሰብ ሰራሕን ከይድታት ደሞ እንስሳት ካብ ከባቢ ሃዲዮም ልጎረባብቲ ሃገራት ገለ ይኣትዩ እዮም። ስለዚ ኢትዮጵያ ልተዋሃባ ፀጋ ለለዋ ተፈጥሮ ኣብ ልዕሊኣ ክዓልቡ ልገበሩላ ወይ ከዓ ዕድል ዝፈጠሩላ እንስሳት ኣብ ካልኦት ዓድታት እንድሕር ልረአዩ ኮይኖም ኢትዮጵያ ካብ ሃፍትታታ ክትረኽቦ እትኽእል ፀጋ ትስእነላ ማለት እዩ። ስለዚ እቶም ፓርክታት ሓፂርካ ውሕስንኦም ሓሊኻ ንምኻድ ልግበር ምንቅስቓስ ብጣዕሚ ልድነቕ ብቐዳማይ ካብ ልረኽብዎም ኣጋጣምታት እዩ። የመደመር መንግስቲ ካብ ልሓዘሎም መሰረታዊ ዛዕባታት ውሽጢ ሓዲኡ ዲጂታል ኖማዲዝም እዩ። ዛዕባ ኣብ ዘለኻዮ ኮይንካ ምስራሕ እዩ። እዚ ማለት ሓድሽ ቅዲ መነባብሮ ወይ ከዓ ንጥፈት ዓለም ሰባት ኣብ ዝተፈላለዩ ክፋል ዓለም ናይ ምዃን ዕድል ስለ ዝፈጥረሎም ሃገር ተሓራይት ክትኾን ኣብ ውቁባት ስፍራታት ሃገር ልተፈላለዩ ስራሕቲ እንዳተሰርሑ ይርከቡ። ከም ኣብነት ኣነ ንስኻን ልግልጋሎት ኢቢሲ ለድልዮም ስራሕትታት ኣብ ዝኾነ ቦታ ኮፍ ኢልና ብኮምፒውተርና ኣቢልና ምስራሕ እንድሕር ንኽእል ኮይንና ኣብቱ ቤት ዕዮ ናይ ምምፃእ ግድነት ልክሄልና ይኽእል እዩ። ስለዚ ዲጂታል ዓለም ዝፈጥሮም ሓቅታት ሰባት ኣብ ድሌቶም ናይ ምዃን ዕድል ካብቱ ዝቐደመ ግዜ ዝተፈለየ ዕድል ሒዙ ይመፅእ ማለት እዩ። ስለዚ ኢትዮጵያ ቆንጆ ንብረት ኣየር ኣለዋ። ቆንጆ ንብረት ኣየራ ከስተማቕሩ ዝደልዩ ሰባት ቆንጆ ኣቀማምጣ ምድራ ላርእዩ ኢንፍራስትሬት ተገይሮም ክነብሩ፣ ኣይ ሚን፣ ክፀንሕሉ ዝኽእሉ ናይ መሰረተ ልምዓታት ናይ ምስፍሕፋሕ ስራሕ ኣገዳሲ እዩ ማለት እዩ። ስለዚ ወንጪ፣ ጎርጎራ፣ ገረዓልታን ካልኦትን ንርእዮም። ገለ ሰራሕተኛታት ናብ ኢትዮጵያ መፂኦም ብለላቶም ሃርድ ከረንሲ፣ እቲ ኢኮኖሚክ ሪፎርም እውን ኣብዚ ግደ ኣለዎ እዩ። እቲ ሸርፊ ወፃኢ እሳቶም ብለላቶም ዓቕሚ ኣብዚኣ መፂኦም ናይ ማሕበረሰብና ቁጠባ ኣብ ምድልዳል ረብሓ ለለዎ እዩ። ስለዚ ከም ልዚኦም ዓይነት መሰረተ ልምዓት ነዚ ዕዉት ንምግባር ዲጂታል ኢትዮጵያ ዕላው ንምግባር ክሳዕ 5G ዝበፅሐ ፃዕሪ ዝርግሐ መሰረተ ልምዓት ኢትዮ ቴሌኮም እውን ባዕሉ ከኣለ ተፀራሒ ዛዕባ እዩ። ስለዚ ምድላዎት መንገዲ ኣየር ኢትዮጵያን ሪፎርም ኢትዮጵያን ሬልዌይ እውን ባዕሉ ዝኸኣለ ዛዕባታት ይኾንሎ ማለት እዩ። ያው እቲ ቀንዲ ከዚ ሓድሽ ቅዲ ቱሪዝም ሃገርና እተላልዮ ለላ ኮንፈረንስ ቱሪዝም እዩ። ኢትዮጵያ ማእኸል ዲፕሎማሲ፣ ሳልሰይቲ ማእኸል ዲፕሎማሲ ዓለምና እያ። በብዓመቱ ዝተፈላለዩ በፃሕቲ ወይ ከዓ ልስራሕ ልመፁ ማሕበረሰብ ዲፕሎማሲ፣ ዓለም ለኸ ትካላት፣ ቀይሕ መስቀል፣ ውድብ ሕቡራት መንግስታት፣ ኣፍሪካን ዩኒየን፣ ኢጋድ ዝኣመሰሉ ናይ ብዙሕ ሃገራት ኤክስፐርትስ፣ መራሕቲ ገለ ይመፁ እዮም። ስለዚ እዚ ልምዕዋት ኮንፈረንስ ቱሪዝም ሒዝዎ ልመፅእ ፀጋታት ፃንሒቶም ንምንዋሕ ዝተፈላለዩ ስራሕቲ ላተሰርሐ ፀኒሑ እዩ። ብቐንዲ ናይ ዜጋታ ውሕስ ናብራ፣ መፃኢ ጠለባት ዜጋታታ ብምምላእ መዳይ ህንፀት ከተማታት ባይታ ሒዙ ኣለዉ እዮም። ቀልቀል ሩባታት ልምዓት ተራ ዛዕባ ይኾነ፣ ናይ ፍዮሪ ምትካልን ካልኦት ዝኣመሰሉ ነገራት ይኾን። ማያት ብግቡእ ዓቂቦም ሰባት ውሕስ ዝኾነ ማይ ክረኽቡ፣ ካብኡ እውን ትቕፅል ደሎ ግሪን ኢኮኖሚ መሰረት ልምድሓስ ኢትዮጵያ ቀዲማ ካብ እትትግብሮም ለላ ስራሕትታት ውሽጢ ሓዲኡ እዩ። ስለዚ ከም ልዚኦም ዝኣመሰሉ ነገራት ናይዞም ሰባት ምንቅስቓስ ልክምዕብል፣ ብስሩ እውን ካብ ስራሕ ወፃኢ እውን ኣብ ልኸድሉ ግዜ ኣብቱ ከባቢ ለለዉ ሰባት ኣላልዮም ኢትዮጵያ ኮንፈረንስ ቱሪዝም መሰረት ኣቢላ ኣታዊኣ ንምዕባይ እትኸደሉ ምንቅስቓስ ኣሎ ማለት እዩ። ኣብቱ መፅሓፍ ዝተገለፀ ዛዕባ እዩ። እዚ እውን ቱሪዝም ምግቢ ሓድሽ ልምምድ እዩ። ኢንካልቸሬሽን ዝበሃል ኣሎ። እቱ ኢንካልቸሬሽን ማለት ወረራ ባህሊ ማለት እዩ። ብሓፂር ቋንቋ ካልቸር ሄጎሞኒ ዝበሃል ዛዕባ ማለት እዩ። ብባህሊ ናይ ምዕብላል ዛዕባ እዩ። እዚ ለምሳሌ በፃሕቲ ናብ ኢትዮጵያ እንተልዮም ናይ ኢትዮጵያ ምግብታት ናይ ምፍላጥ እዩ። ልግሲ ጂኦግራፊ፣ ኢኮሎጂ ሃገር ኣብ ዝርእቲ እንስሳት ለቐምጦ መቐረት ኣሎ። ምስ ጥበብ ቅመማ ወይ ከዓ እቱ ስፓይስ ፕሪፓሬሽን ወይ ከዓ ሜኪንግ ብኣግባቡ ኣሳሊኻ፣ ኣፀናቢርካ ረብሓ ሃገር ባይታ ንምትሓዝ ልሳለጥ ንጥፈት ይኾን ኣሎ ማለት እዩ። ስርዓት ምግቢ ብዚ ኣጋጣሚ ስርዓት ጥዕና እውን እዩ። ናይ ኢትዮጵያ ምግብታት ኣብ ዝኾነ ከባቢ፣ ናይ ኢትዮጵያ ቅመማት ኣብ ዝኾነ ከባቢ ልክበፅሑ ዕድል ናይ ምፍጣር ዛዕባ እዩ ማለት እዩ። ስለዚ የመደመር መንግስት ልኸደሎ መንገድታት ካብ ኣናእሽተይ ካብ ጉጅ ውሽጢ ልግበራ ምንቅስቓሳት ጀሚርካ ክሳብ ቱ ልገዘፈ ፀጋታት ሃገር ልረብሓ ናይ ምውዓል ቅዲ ፍልስፍና እዩ ማለት እዩ። ቱሪዝምን ዲፕሎማሲን ሕድሳት ቤተ መንግስቲ እንተርኢና ኣብ ናይ ሃገር ዛዕባታት ከምቲ ዓንቶ ዝገለፅናዮ ብንፁር ምቕማጥ እዩ። ኣብ ስርዓተ መንግስትነት ከም ልዝዩ ዝኣመሰለ ታሪክ ኣለና። ኣብ ስርር ዓለም፣ ኣብ ዝመና ዓለም መንግስታዊ ባይታ ኣብቱ መደመር መንግስት መፅሓፍ ምረቓ ክቡር ቀዳማይ ሚኒስተር ኣብቱ መድረኽ እንታይ ይብሉ ነይሮም? ዓለም ካብ ዝረኸበቶም ርካቦታት ኩላ እቱ ዝገዘፈ ርካቦት መንግስቲ ዝፈጠረትሉ ኣጋጣሚ እዩ እዮም ዝብሉ። ስለዚ መንግስቲ ኣብ ለየለሉ ኣግባብ ምንም ዓይነት ነገር ዓለም ባይታ ክተድሕዝ ኣይትኽእል እዩ። ስለዚ ግደ መንግስትነት ወይ ከዓ መንግስት ስራሕትታቱ ንምስላጥ ልጥቀመሎም ነበረ ነገራት ታሪካዊ ረብሖም ወይ ከዓ ርዝነቶምን ዋግኦምን መዚንኻ ዓለም ክጥምቶ ምግባር ኣብ ኸይዲ መንግስትነት ኢትዮጵያ ዝነበራ ተሳትፎ ብምርኣይ በዓሉ ዝኸኣለ ዓብይ ረብሓ ኣለዎ። ብዙ እውን እዩ መካይን ካብ ለለዎ ቦታ ሓመደን ተነጊፉ ሕድሳት ተገይሩለን። ኣብ ክሊ ግዜ እዚ ኢትዮጵያ ከምዚ ዓይነት መንግስታዊ ምንቅስቃስ ነይርዋ ንምባል ለኽእል ቱሪዝም ዲፕሎማሲ ኢልና ክንፀርሖ እንኽእል ተግባራት ኣሎ ማለት እዩ። ታሪክ መንግስትነት ሃገር ንምዝንታው ጭቡጥ ርትዒ ናይ ምቕማጥ ስራሕ እዩ ዝኾን ኣሎ። ኣብ ምምስራት ውድብ ሓድነት ኣፍሪካን ይኹን ዓለም ለኻዊ ፃዕርታት ኢትዮጵያ ዲፕሎማሲኣ ባላንስ እተድሕዘሎም ነበሩ ናውቲ ምዃኖም እውን ብዚ ኣጋጣሚ እዚ ምግላፅ ኣድላይ እዩ ንምባል ይደሊ። ፅቡቕ መርሃ የቐንየልና። ኣብ ዝቐፂሉ ንሪኦ ዛዕባ ንምስጋር ዝኣክል ዝኸበርኩም ተመልከትና፣ እቲ ካልኣይ ጉዳይና ከዓ የመደመር መንግስት ወይ ከዓ መንግስቲ ምድማር ኣብ ኢንዳስትሪ ዘለዎ ኣረኣእያ ወይ ርድኢት ኣብ ባይታ ዘለዉ ተግባራት ንምጥቃስ ዝኣክል፣ ኢንዱስትሪ ኣብ ሓንቲ ሃገር ኣብ ዕቤት ቁጠባ ብፍላይ እቲ ዕዙዝ ክበሃል ዝኽእል ኣበርክቶ ዘለዎ ዘፈር እዩ ወይ ከዓ ክፍለ ኢኮኖሚ እዩ። ብፍላይ ኣብ ከም ኢትዮጵያ ሕርሻ ዝመርሖ ቁጠባ ንዘበናት ኣብ ዘሰጉሙ ሃገራት እዚ ዓውዲ እዚ ብሰፊሑ ተተሰሪሕሉ ዝፈጥሮ ዕድል ስራሕን ዘለዎ ቁጠባዊ ስግግርን ኣብ ዝለዓለ ብርኪ እንድሕር ደኣ በፂሑ እቲ ዝበሃግ ቁጠባዊ ስግግር ወይ ከዓ እቶት ነብሲ ወከፍ ኣብ ምርግጋፅ ካብ ዝተሓተ ብርኪ ናብ ማእኸላይ ብርኪ እቶት ናብ ምስግጋር ተፀራሒ ዝበሃል ልዑል ግደ ዘለዎ ክፍለ ቁጠባ እዩ። ኣብዚ መፅሓፍ እዚ ብፍላይ ኣብ ኢንዱስትሪ እቲ መፅሓፍ የመደመር መንግስት ካብ ዝጠቐሶ ወፃኢ ዋላ እንተሪእና ኣብ ትልሚ 10 ዓመትን ሃገር በቆል ሪፎርም ቁጠባን ኢንዱስትሪ ዝለዓለ ቦታ ከም ዝተዋህቦ ምዝካር ይከኣል እዩ ወይ ክንዝክር ንኽእል ኢና። ብፍላይ ኢንዱስትሪ ክበሃል ከሎ ግን ኣብ ኣፍራይ ኢንዱስትሪ ወይ ማኑፋክቸሪንግ ኢንዱስትሪ ተባሂሉ ዝፅራሕ ልዑል ጠመተ ተገይሩ ክስራሕ ከም ዘለዎ መንግስቲ እውን ኣነፂሩ ዝሰርሖ ዘሎ ጉዳይ እዩ። ኣፍራይ ኢንዱስትሪ ኣብ ኢትዮጵያ ጥራሕ ኣይኮነን፣ ብብርኪ ዓለም ለኸ ኣብ ማኑፋክቸሪንግ ዝነፍዓ ሃገራት ቁጠበአን ከመይ ኣብ ሓፂር ግዜ ዘሊሉ ፀብለልታ መዝጊቡ ዜጋታተን እውን ኣብ ዝሓሸ ብርኪ መነባብሮ፣ ዝሓሸ ዕድል ስራሕ ዘለውን ዝሓሸ ስግግርን ምህዞን ቴክኖሎጂ ዘለዎን ምዃነን ርዱእ እዩ። ማኑፋክቸሪንግ ንምንታይ እዩ ወይ ከዓ ኣፍራይ ኢንዱስትሪ ንምንታይ እዩ ትኹረት ተዋሂብዎ ዝብል ንምጥቃስ ዝኣክል፣ ኣፍራይ ኢንዱስትሪ ኣብ ሓፈሻዊ ሃገራዊ ፍርያት ልዑል ብፅሒት ዝሕዝ ዓውዲ ብምዃኑ እዩ። እዚ ዝሓሸ እቶት ዘለዎ ማሕበረሰብ ንምግሃድ ኣፍራይ ኢንዱስትሪ ወይ ከዓ ማኑፋክቸሪንግ እቲ ቀንዲ ማእኸል ትኹረት ዝኾነ ዘፈር ተገይሩ እዩ ዝስራሓሉ። ሃገራት ኣብ ማኑፋክቸሪንግ ትኹረት ገይረን ዝሰርሓ እውን እዚ እዩ። ብዙሕ ዝበሃል ክፋል ማሕበረሰብ ተሸኪሙ ክወፅእ ዝኽእል ካብቲ ዘለዎ ብርኪ መነባብሮ ናብቲ ሓደ ሒዝዎ ክሰጋገር ዝኽእል ሓደ ክፋል ኢንዱስትሪ ስለ ዝኾነ እዩ። ማኑፋክቸሪንግ ናብ ዝሓሸ ብራኸ ምምፃእ፣ ናብ ዝሓሸ ስግግር ምምፃእ ኢኮኖሚያዊ ወይ ከዓ ቁጠባዊ ማሕበራዊ ረብሕኡ ከም ዘለዎ ኮይኑ ብፍላይ ኣብዚ ኣብ መፅሓፍ መደመር የመደመር መንግስት ምስ ድሕንነትን ሉዓላውነትን ሃገር ብምትሓዝ ግድኡ ተፀርሐ ብምዃኑ ኢትዮጵያ ኣብዚ ዓውዲ እዚ ብዝላ ብቴክኖሎጂ ብዝተደገፈ ኣካይዳ ክትሰርሕ ከም ዘለዋ የገንዝብ። ብምህዞ ብቴክኖሎጂ ብዝሰልጠነ ሓይሊ ሰብን ብኣዋሂዳ ኣብዚ ዓውዲ እዚ ንጡፍ ዝኾነ ተሳትፎ፣ ስሉጥ ዝኾነ ስራሕ ተዘየካይዳ እቲ ዝበሃግ ናይ ልኡላውነትን ናይ ድሕነትን ውሕስና ክርከብ ከም ዘይክእል እዩ ዘስምረሉ። መንግስቲ ምድማር ኢንዱስትሪያዊነት ወይ ከዓ ምዕባለ ኢንዱስትሪ ከምቲ ቅድም ኢለ ዘልዐልክዎ ካብ ቁጠባዊ ሓለፍኡ ብቐንዱ ምስ ልኡላውነት፣ ምስ ርእሰ ምርኮሳ ወይ ከዓ ምስ ዓርስኻ ምኽኣልን ምስ ሃገራዊ ክብርን እዩ ዘተሓሕዞ። ነዚ እዩ ከዓ ኢንዱስትሪያዊነት ምስ ምፍጣር ዕድል ስራሕ፣ ምዕባይ እቶት ወይ ከዓ ንደገ ሰደድ ብምግባር ምስ ዝርከብ ሸርፊ ወፃኢ ጥራሕ ኣይኮነን ዘተሓሕዞ። ምስ ክብርን ምስ ልኡላውነትን ሃገር ብምትሓዝ ኢትዮጵያ ኣብዚ ክፍለ ኢኮኖሚ እዚ ዝለዓለ ዝላ ከተመዝግብ ከም ዘለዋ የስምረሉ ማለት እዩ። ዓውዲ ማኑፋክቸሪንግ ብክእለትን ብፍልጠትን ዝተሃነፀ ዘፈር ክህነፅ ከም ዝግባእ እዩ ዘስምረሉ። ብቴክኖሎጂ ዝበቕዐ ኣፍራይ ሓይሊ ሰብ ዝዋፈረሉ ክኸውን ኣለዎ። ኣንፈቱ እውን እዚ እዩ። ኣብ መንግስቲ እናተግበሮ ዝርከብ እቲ ሰነድ እውን ዘቐምጦ ሓደ እሱ እዩ። ኢትዮጵያ ዘለዋ ወይ ከዓ ከም ኣህጉር ኣፍሪካ እውን ዘለዋ ዕቑር ዓቕሚ ሓይሊ ሰብ ቴክኖሎጂ ዝውንን ብቑዕ ነዚ ዘመን ዝኸውን ኣብ ዝኾነ ዓዲ ከይዱ ከፍሪ ዝኽእል ኣብ ዝኾነ ክፍለ ዓለም ከይዱ ክሰርሕ ዝኽእል ሓይሊ ሰብ እንተዘይፈርዩ እቲ ዝበሃግ ኢንዱስትሪያዊነት ክመፅእ ኣይኽእልን ዝብል መደምደምታ ኣለዎ። ስለዚ ኣብ ሓይሊ ሰብ ዘተኮረ ስራሕ ወይ ከዓ ምብቃዕ ሓይሊ ሰብ እውን ሓደ ቀንዲ ዋኒን ሃገራዊ ዛዕባ ክኸውን ከም ዘለዎ እዩ ዘቐምጥ። ካብዚ ብተወሳኺ ኣብ ኢትዮጵያ ጥራሕ ዝሰርሕ ሰሪሑ ዝነብር ጥራሕ ዘይኮነ ኣብ ዝተፈላለዩ ሃገራት ከይዱ ዋልታ ሃገር ዝኾነሉ፣ ዋልታ ስድርኡ ዝኾነሉ፣ ከይዱ ሰሪሑ ብክእለቱ ዝነብረሉ፣ ሸርፊ ወፃኢ እውን ዘምፅእ ሓይሊ ሰብ ንምፍራይ ምስቲ ጎኒ ጎኒ ኢንዱስትሪያዊ ጉዕዞ ኢትዮጵያ ክስርሐሉ ከም ዘለዎ ይለዓል ወይ ከዓ ኣብዚ ትኹረት ተዋሂብዎ ከም ዘሎ ምርዳእ ይከኣል። ኢትዮጵያ ወይ ከዓ ከም ኣህጉር ኣፍሪካ ንኢንዱስትሪ ምቹዋት መደላድል ባይታ እዮም ዝበሃሉ ሃፍትታት ኣለዉ። ሓይሊ ሰብ፣ ጥረ ኣቕሓ ወይ ክፉት ዕዳጋ ወይ ከዓ ብቐሊሉ ዝርከብ ሓይሊ ሰብ ከምቲ ዝበልክዎ ወይ ካብኡ ገፊሕ ዕዳጋ እውን ኣሎ ይበሃል። ግን እዚ ምናልባት ሃፍቲ ኣለና እንዳበልካ ብምፅራሕ ጥራሕ ወይ ከዓ ንዕዳጋ ጥራሕ ንዝመፁ ናይ ደገ ኢንቨስተራት ከም ቅድመ ኩነት ሒዝካዮም፣ ከም ገፀ በረከት ሒዝካዮም ትቐርብ ጉዳያት ክኾኑ የብሎምን ይብል። ንምንታይ እቲ ዘሎ ጥረ ኣቕሓ ንደገ እናተፃዕነ ዝኸደሉ ኣካይዳ እንድሕር ሒዝካ ዝቕፀል ኮይኑ እቲ ዝበሃግ ኢንዱስትሪያዊነት ወይ ከዓ ምዕባለ ወይ ጉዕዞ ህንፀት ኢንዱስትሪ ክመፅእ ይኽእል እዩ። ስለዚ ከምቲ ቅድም ኢሉ ዝለዓል ዝነበረ እሴት ተወሲኽዎም ዘለዉ ጥረ ፀጋታት ሃገር ናይ ኢንዱስትሪ ደረጃ ፅፈቶም ኣማሊኦም ዓለም ለኻዊ ተጠላብነቶም እውን ኣረጋጊፅካ ንደገ ምልኣኽ ንምንታይ እዩ ክፍጠር ዘይኽእል ኢሉ ብሕራነ እዩ ዘልዕሎ እቲ ሰነድ ማለት እዩ። ስለዚ ብዙሓት ፀጋታት ሒዝካ ካብ ደገ ናይ ደገ ሸቐጣት መራገፊ ምዃን ክሳብ መዓዝ ይብል። ስለዚ እንታይ እዩ ዝብል? ካብ ደገ ዝመፁ ኣቑሑት፣ ሸቐጣት፣ ጠለባት ኣብ ውሽጢ ዓዲ እሴት ተወሲኽዎም ንዕዳጋ ውሽጢ ዓዲ ምምላእ ጥራሕ ዘይኮነ ንደገ እውን ንምልኣኽ ተወዳዳሪ ዝኾነ ፍርያት ብምቕራብ ዓለም ለኻዊ ዕዳጋ ምስሓብ ይከኣል እዩ እዩ ዝብል እቲ ኣንፈት ናይ ጉዕዞን ስግግርን ኢንዱስትሪ መንግስቲ ማለት እዩ። ስለዚ ሃገራዊ ጠለብ ኣማሊእኻ እቲ ዝወፅእ ሸርፊ ወፃኢ ምምላእ ጥራሕ ዘይኮነ ካብዚ ብተወሳኺ ድማ ኣብ ኢንዱስትሪ ብፍላይ ኣብቲ ቅድም ኢልና ነልዕሎ ዝነበርና ማኑፋክቸሪንግ ኢንዱስትሪ ካብ ዝተፈላለዩ ቦታታት ዘለዉ ፓርክታት ኢንዱስትሪ ንፈልጥ ኢና። ሃዋሳ፣ ኣዳማ፣ ኮምቦልቻ፣ መቐለ፣ ድሬዳዋ እቲ ቀንዲ ሃገራዊ ሸቶኦም ኣብዞም ኢንዱስትሪ ፓርክታት እዚኣቶም ካብ ደገ ዝመፁ ዓበይቲ ተነሓናሕቲ ብብርኪ ዓለም እውን ሽሞም ዝገነነ ዕዳግኦም እውን ባይታ ዝሓዘ ሰረት ዘለዎ ዕዳጋ ዘለዎም ካምፓኒታት ወይ ኩባንያታት ኣምፂኻ ምህርቲ ኣብ ከባቢኦም ዘሎ ጥረ ኣቕሓ ተጠቒሞም እሴት ወሲኾም ደረጅኡ ዝሓለወ ዓለም ለኻዊ ምህርቲ ኣፍርዮም ንደገ ብምልኣኽ ሸርፊ ወፃኢ ዝርከበለን ማእኸላት ክኾና ዝብል ነይሩ። ካብዚ ብተወሳኺ ግን ኢትዮጵያ ዘለዎ ፀጋ ናይ ደገ ሰብ ሃፍቲ ጥራሕ ዘይኮነስ ሰብ ሃፍቲ ውሽጢ ዓዲ እውን ዘተባብዕ ክኸውን ኣለዎ ዝብል ኣንፈት ብምሓዝ ብእኽሊ፣ ብጥራጥረ፣ ብሃብቲ እንስሳ ካብ ኣፍሪካ ኣብተን ኣብ ቅድሚት ዘለዋ ሃገራት ትጥቀስ ሓንቲ ሃገር ብምዃና ነዚ መሰረት ብምግባር ኣብ ዝተፈላለዩ ከባብታት ዝተዋደዱ ፓርክታት ኣግሮ ኢንዳስትሪ ኣሎ ወይ ከዓ ሕርሻዊ ፍርያት ኣወሃሂዶም ናብ ውሽጢ ዓዲ፣ ናብ ዕዳጋ ውሽጢ ዓዲ ከምኡ እውን ናብ ጎረባብቲ ዝልእኻ ፓርክታት ኣግሮ ኢንዳስትሪ ኣለዋ። እዚኣተን ካብ ትልሚ ካብ ወረቐት ብዝሓለፈ ኣብ ጭቡጥ ስራሕ ዘለዋ ፍርያት ዘፍርያ ፓርክታት ኢንዳስትሪ ኣለዋ። ንኣብነት ኣብ ፓርክታት ኢንዳስትሪ ኣግሮ ኢንዳስትሪ ይርጋለም፣ ቡሬ፣ ቡልቡላ ዝተረኸበ ልምዲ ኣሎ። ስለዚ እቲ ኣንፈት መንግስቲ ክኸው ተገይሩ ዝውሰድ ኣብዚኣተን ዝተረኸበ ልምዲ ኣብዚኣተን ዘሎ ሃገራዊ ጠለብ ብናይ ውሽጢ ዓዲ ምህርቲ ናይ ምትካእ ልምዲ ኣብ ካልኦት ከባብታት እውን ክሰፍሕ ኣለዎ፣ ክነስፍሖ ኢና ይብል ማለት እዩ። ስለዚ ኣብ ዝተፈላለየ ከባብታት ኢትዮጵያ ነቲ ከባቢ ዝመስሉ ወይ ከዓ ፀጋታት እቲ ከባቢ መሰረት ዝገበሩ ዝተዋደዱ ፓርክታት ኣግሮ ኢንዳስትሪ ኣጋፊሕኻ ጠለብ እቲ ከባቢ ምምላእ፣ ጠለብ ውሽጢ ዓዲ ምምላእ፣ ካብኡ ሓሊፉ እውን ደረጅኡ ዝተማልአ ምህርቲ ንደገ ምስዳድ ዝብል ሓደ ዓብዪ ዋኒን ኮይኑ ይስራሓሉ ኣሎ። ኣብ ኢንዳስትሪ ዘሎ ጉዕዞ ወይ ከዓ ዳህሳስ የመደመር መንግስት እዚ ይመስል። ብምቕፃል እስኪ ተመልከትቲ እውን ምእንቲ ግልፂ ክኾነሎም እቲ ሳልሳይ ጉዳይና ጌርና ዝሓዝናዮ ስልጣነ ኢትዮጵያ ንዘበናት ኣብቲ ጥንታዊ ዘበን ዝነበረ ፀብለልታ ዘለዎ ኣብ ዓለም ለኸ ተወዳዳሪ ዝኾነ ስልጣነ ኢትዮጵያ ሕዚ ኣበይ ኣሎ? ንምንታይ ንድሕሪት ተሪፋ ኢትዮጵያ? ንምንታይ እያ ብድኽነት ትፅዋዕ ሃገር ክትከውን ክኢላ? ምስ ምዕባለ ኣበይ እያ ተመሓላሊፋ? ኣበይ ተሪፉ? ዝብል ዘለዎ ዳህሳስ ዘቐምጦም ብያነታት እንታይ ይመስሉ ዝብል ንዓኻ ዕድል ክበካ። ብጣዕሚ ፅቡቕ። ከምቱ ዓንቶ ምድህሳስ ዝፈተንክዎ ኣብ ኸይዲ ህንፀት ዓለም ግደ ዝወስድ መንግስታዊ ህንፀታትን ተግባራትን ከም ምዃኑ ኢትዮጵያ ኢልና ነልዕል ተለና ሰፊሕ ግዝኣት ነበራ። ዓለም ልጥምቶ ኣፍቱ ዘበን ንሱ የኾነ ኣብ ኸዚ እውን መሰረት ሒዞም ዝተፈላለዩ ቴክኖሎጂታት ምድሪ ውሽጢ ላይ ኣተኻ ምድሪ ምርኣይ ኣብ ልከኣለሉ ክሊ ግዘ እውን ክህነፁ ለፀግሙ፣ ጥበብ ወዲ ሰብ ብዓቕን ክንደየናይ ሰፊሕ ምዃኑ ለመላኽቱ ሓድግታት ዝተሸከመት ወይ ከዓ ልጾረት ሃገር እያ ኢትዮጵያ። ግዝኣታ እውን ከርና ሰፊሕ እዩ ነይሩ። ያው ለይምዕዳሉ ኮይኑ ናይ ቀረባ ግዜ ታሪካት ናይ ኢትዮጵያ ሙሉእ መግለፂ ጌርና ላገለፅና ላብ ሌላይ ጎንፅታትን ንትርኻትን ውሽጢ ነእቲ ከም ምዃን ነኣቲ ህዝቢ ከም ምዃንና ፍልስፍና መደመር እዞም ለኣመሰሉ ግድፈታት ልሙምላእ ካብ ምቑፃይ ታሪክ ድሒዝኻ ልተፈላለዩ ጠመተታት መሰረት ድሒዝ ምባል ልከኣለሎም ሓሳባት ዘርጊሑ እዩ ኣብቲ ፅሑፋት። ያው ምቑፃይ ታሪክ ንሕንሕ ንግስነት ክሳዕ ዘበናዊ ኢትዮጵያ፣ ዘበናዊ ታሪክ ኢትዮጵያ ዝበሃል ንጉሰ ነገስት ቴዎድሮስ ስልጣኖም ልጅምረሉ ግዜ ውሽጢ እቲ ንግስና ልምባሓት ልግበር ሰፊሕ መንግስት፣ ሃገር መንግስት ክሳዕ ትስእን ልገብሩ ምቅርማታት ባይታ ሒዞም ጸኒሖም እዮም። ያው ንጀምሮ እንተኢልና ኦፍ ኮርስ ልቕድሙ ገዘፍቲ ታሪካት ሃገራት ሃገርና እንተለዉ እውን ያው እስቲ ካብቱ ስሩዕ ቅርጺ ካብቱ ኣክሱም ንጀምሮ ኣላ። ካብቱ እዋን ንሶ ድሒዝና ኣብ ሻብዓይ ክፍለ ዘበን እንታይ ዓይነት ፍጻመታት ነይሮም? እቲ ንግስና ናይ ምንጥጣል ዛዕባታት እዮም ነይሮም። ያው ኣብቱ ዘበናዊ ኢትዮጵያ ልበሃል ክሊ ግዜ ስዒቦም ልመፁ ልሊ ንጉሰ ነገስት ዮሃንስ፣ ንጉሰ ነገስት ሚኒሊክ ግዜ እውን ልነበረ ዛዕባ ምስ ንሕንሕ ወይ ከዓ ምስ ምብሓት ንግስና ልደሓዝ እዩ ነይሩ። ያው ልሓሸ ምልላይ ቴክኖሎጂ መሰረት ይሒዘሎም ልጀመረ እዋን ንጉሰ ነገስት ሚኒሊክ ቴክኖሎጂን ማሕበረሰብን ምልላይ የጸግም ምጽንሑ ታሪክ የዘንቱ። ንጉሰ ነገስት ሚኒሊክ ልተፈላለዩ ዓለም ለኻዊ ብዓለም ልተረኸቡ ርካቦታት ምስ ማሕበረሰቦም መጸናቢሮም ህዱእ ደውታ ቁጠባ፣ ህዱእ ደውታ ግዝኣት ሉዓላዊት ኢትዮጵያ ተኸቢራ ክትኸድ ልገበርዎ ጻዕሪ እውን ይፍለጥ እዩ። እዞም ነገራት እዚኦም ምልኣት ልክህልዮም ብቴክኖሎጂ ምድጋፍ ኣሚኖምሉ። ቴክኖሎጂ ምትእታይ ካብ ስልኪ ጀሚርካ ልኸድሉ ርሕቀት ኣሎ። ያው ማሕበረሰብ ግን ብዓቐን ክንደየናይ ይቕበሎም ነይሩ ልብል ሕቶ እንትምባል ኣገዳሲ እዩ። የመደመር ፍልስፍና ቀንዲ ጸገም ሃገር ከምቲ ኣንትዎ ልገለጽዎ ናይ ሓሳብ ጸገም እዩ ይብል። ጸገም ዋሕዲ ሓሳብ ማለት እዩ። ስለዚ ናይ ሃገርና መሰረታዊ ጸገም ካብ ግዜታት ተድሒዝካ ናይ ሓሳብ ጸገም እዩ ምባል ንኽእል። ናይ ሓሳብ ጸገም እዩ ምባል ልሰርዐና ምኽንያት እውን ሰባት ልጓነጹ ልምንታይ እዩ? ክልቲኦም ክድምሮም ከጸናብሮም ልኽእል ልኾነ ዕድል ምፍጣር ላተኻኣለ ሰባት ብነጸላ እቲ ሓደ ብቲ ሓደ ወገን፣ እቲ ሓደ ወገን ብቲ ሓደ ወገን ላኸዱ ምቁዳይ ብለይ ምኽኣሎም እዩ ማለት እዩ። ያው ላፍቱ ናይ ንግስና ስርዓት ለብቅዐሉ እዋን ሃጼ ሃይለ ስላሴ በጺሕና እውን ከምቲ ዓንትዎ ልገለጽናዮ ልተፈላለዩ ስነ ሓሳብ ለይምቁዳዋት መሰረት ሒዞም ሓዲኡ ለሓዲኡ ለኣሊ እናኾነ ክሰዓዙ እንርከበሉ እዋን መጺና ኢና። ያው ንምግላጽ ከም ተፈተነ ስነ ሓሳባዊ ለይምቁዳዋት እቲ መሰረታዊ ዛዕባ እዩ። ፍልስፍና መደመር ቀንዲ ጸገም ሃገር ጸገም ዋሕዲ ሓሳብ እዩ እዩ ዝብል ከምቱ ዝተገለጸ። ጸገም ዋሕዲ ሓሳብ እንታይ ማለት እዩ? ንገለ ክፋል ተረዲእኻ ንገለ ምንጻግ ማለት እዩ። ንገለ ክፋል ተረዲእኻ ወይ ከዓ ተቐቢልኻ ነቲ ካሊእ ምንጻግ ንምንታይ ኣድልየ? ስለዚ ኣይዲዮሎጂካል ዲፔንደንሲ ኦር ፓራሲቲክ፣ ኣይዲዮሎጂካል ፓራሲቲክ ክንብሎ ንኽእል ኢና ለይፈራሕና። ስነ ሓሳባዊ ጽግዕተኛ ካብ ምዃን ልብገስ እዩ። ለምሳሌ ካብቱ ናይ ንግስና ሰዓት ምዝዛም ድሒዝካ ክሳዕ እታ እዋን እዚኣ ለለዉ ምፍሕፋሓት እንታይ እዮም? ሓዲኡ ኣብ ናይ ራሻ ካምፕ ይኣቲ፣ ሓዲኡ ኣብ ናይ USA ካምፕ ይኣቲ። ካብኡ ብድሕሪኡ እዞም ሓሳባት እዚኦም ካብ ምንታይ ልመፁ እዮም? ዶብ ሰጊሮም ለኣትዩ እዮም። ስለዚ ዶብ ሰጊሮም ብለኣትዩ ሓሳባት እቲ ሕሳ ሃገር ኮይና ጸኒሐላ ማለት እዩ። ስለዚ እዛ ዶብ ሰጊሮም ኣትዮም ሃገር እንድሕር ለሓዝኡ ኮይኖም ሃገር ናይ ባዕላ ማሕበረሰብ ብኣግባቡ ልርዳእ፣ ናይ ማሕበረሰባት ፀገም ብግቡእ ልጠመተ፣ ናይ ማሕበረሰብ መባፅሒኡ ብግቡእ ልኣመተ ሓሳብ የድልያ ማለት እዩ። ስለዚ ኣብ ስነ ሓሳባዊ ፅላል ትዕብለል ተሎ ሃገራት ልዝርግሕዎ ምፅዋት ናይ ምቁርማት ወይ ከዓ ምጥላብ ግናይ እማተ ልድረኽ ይኾን ማለት እዩ ናይዛ ሃገር እዚኣ ፀገም። ፅቡቕ፣ የቐንየልና። ዝኸበርኩም ተመልከትና፣ ምናልባት ሕዚ ቀሪና ዘሎ ሓደ ዛዕባ እዩ። እቲ ናይ መወዳእታ ከዓ መፅሓፍ የመደመር መንግስት፣ ምዕባለ ከተማ፣ ህንፀት ዘበናውያን ከተማ ብኸመይ እዩ ዝምልከቶ፣ ኣብ ባይታ ኣብ መሬት ዝስርሑ ዘለዉ ተግባራት እንታይ ይመስሉ ዝብል እዩ። መንግስቲ ብፍላይ ኣብ የመደመር መንግስት ወይ ከዓ መንግስቲ ምድማር ከተማታት ናይ መወዳእታ ጉዕዞ ህንፀተን ዘበናውያን ማእኸል ምህዞን ኢንዳስትርን ክኾና ኣለዋ ዝብል ሸቶ ተቐሚጡ እዩ ክስራሕ ዘለዎ እዩ ዝብል። ስለዚ እቲ ናይ ከተማ ኣመራርሓ ወይ ምሕደራ ከተማታት፣ ምሕደራ ክበሃል ከሎ እቲ ንቡር ናይ ኣገልግሎት ኣወሃባ ዘይኮነስ ከተማታት ከተማታት ንምግባር ከተማ ከማልኦ ዝግባእ ረቋሕታት ዘማልኣ ከተማታት ክኾና ብኸመይ ክምራሕ ኣለዋ ብዝብል ናብ ዘቐምጡ ክሓልፍ እሞ በዚ ክንውድእ፣ ማእኸል ምህዞ፣ ማእኸል ኢንዱስትሪያዊ ህንፀትን ካልኦት ዝሓሹ ዝበሃሉ ዕድላት ዘለወን ክኾና ምእንቲ ብኸመይ ክምራሕ ኣለዎን ይብል። ዝተዋደደ ትልምን ስትራቴጂን ከተማ፣ ምዕባለ ከተማ ወይ ህንፀት ከተማ ማእኸል ዝገበረ ስራሕ ክስራሕ ኣለዎ ብከተማታት ይብል። ብኣውርአን ከተማታት ኢትዮጵያ በዚ ዝተዋደደ ትልምን ስትራቴጂን ህንፀት ከተማ ዝተመርሓ ስለ ዘይኮና ብዙሕ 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 ዝበሃል መልክዑ ብዙሕ መልክዕ ዘለዎ ኩለመዳያዊ ፀገምን ንድሕሪት ዝተረፋን እየን ይብል። ስለዚ ነዚ ንምቕራፍ ነዚ ንምስትኽኻል ብፍጥነት ወይ ከዓ ብሰለጤን ክስራሕ ኣለዎ ዝብል ሓሳብ እዩ ዘቐምጥ። ንኣብነት እቲ ክካየድ ዘለዎ ዝተዋደደ ትልምን ስትራቴጂን ህንፀት ከተማታት ኣርባዕተ ሃገራውያን ወይ ከዓ ብሄራውያን ሸቶታት ወይ መብፅሒ ኣለዎ ይብል። እቲ ቀዳማይ ምዕብልቲ ኢትዮጵያ ምግሃድ እዩ። ነፍሲ ወከፍ እቶት ዜጋታት ካብ ትሑት ብርኪ ናብ ማእኸላይ ደረጃ ምስግጋር ሸትኡ እዩ። እቲ ካልኣይ ሸቶ ምንካይ ስእነት ስራሕ እዩ። እዚ ክብል ከሎ ካብ ገጠር ኣብ ከተማ ዝሓሸ ዕድል ስራሕ ናይ ምፍጣር፣ ብዙሕ መልክዕ ዘለዎ ስራሕ ናይ ምፍጣር ዕድል ስለ ዘሎ እዚ ኣብ ግምት ብምእታው ኣብ ከተማ ብዙሕ ዘፈር ብምምችቻው ዝሓሸ ዕድል ስራሕ ምፍጣር ሸትኡ እዩ እቲ ዝተዋደደ ትልምን ስትራቴጂን ህንፀት ከተማታት። ሳልሳይ ህንፀት መሰረተ ልምዓት እዩ። ዝርግሐ መሰረተ ልምዓት፣ ደረጅኡ ዝሓለወ መሰረተ ልምዓት እውን እቲ ሳልሳይ ሸቶ ትልሚ ዝተዋደደ ህንፀት ከተማ እዩ። ራብዓይ ድማ ሓለዋ ከባቢ፣ ምስ ሓለዋ ከባቢ ዝተሳነየ ህንፀት ከተማ ከመይ ይገሃድ ሸትኡ እዩ። እዚ እውን ኣብ ከተማ ሓለዋ ከባቢ ክበሃል ከሎ እንታይ? ንኣብነት ብመንገዲ ሓምለዋይ ኣሰር፣ ልምዓት ወሰና ወሰን ውሕዝታት፣ እቲ ሕጂ ንሪኦ ዘለና ኣብ ከተማ ኣዲስ ኣበባ፣ መባፅሒ ቱሪዝም ምልማዕ ኣብ ከተማ፣ ንስራሕን ንመነባብሮን ዝሰማማዕ ከተማ እውን ምህናፅ። እዚ እውን እቲ ራብዓይ ሸቶ ዝተዋደደ ትልምን ስትራቴጂን ህንፀት ከተማ እዩ ኣብ የመደመር መንግስቲ ማለት እዩ። ብግብሪ ኸ ኣብ ባይታ እንታይ ይስራሕ ኣሎ ዝብል ንኣብነት እቲ መፅሓፍ ኣዲስ ኣበባ እዩ ከም መርኣያ ዝወስድ። ኣብ ከተማ ኣዲስ ኣበባ ዘሎ ለውጢ ክድህስስ ይፍትን። እዚ ከም ሓደ መርኣያ ይወስድ እሞ ናብ ፒያሳ እዩ ዝወስዶ። ከም ሓደ ከዓ ጭቡጥ ኣብነት ንኸርኢ ንኽፍትን ከሎ ፒያሳ እውን ይወስድ። ከተማ ኣዲስ ኣበባ ብልምዓት ኮሪደር ኣቢላ ዝረኸበቶም ፀጋታት እንታይ እዮም ዝመስሉ? ንበፃሕቲ ዓድን ንነበርትን እትምችው ከተማ ንምግባር ዝተሰርሑ ስራሕቲ ኣብ ምግፋሕ መንገዲ፣ መንገዲ ኣጋር ዝተለመደ መንገዲ ናይ መንገዲ ናይ ተሽከርከርትን ናይ እግረኛ ወይ ከዓ ኣጋር ተጓዓዛይ ኣሎ። ካብኡ ብዝሓለፈ ናይ ብስክሌት ተጠቃሚ መንገዲ ክጋፋሕ ብምግባር ምችውቲ ኣማራፂ ናይ መጓዓዝያ ፋሲሊቲ ወይ መሰረተ ልምዓት ምዝርጋሕ ንኣካል ጉድኣት እትኸውን ከተማ ንምህናፅ። ካብዚ ሓሊፉ እውን ኣብዛ ከተማ ከም እንሪኦ በብከባቢኡ መዘናግዒ ማእኸላት ኣለዉ፣ ሓምለዋይ ከባብታት ኣለዉ፣ ናይ ህፃናት መዘናግዒ ቦታታት እውን ኣለዉ። እዚኦም ቅድሚ ዝተወሰነ ዓመት ኣይነበሩን፣ ኣይሕሰቡን ነይሮም። ስለዚ እዚ ተኣታትዩ እታ ከተማ ንነበርቲ እትሰማማዕ ንምግባር ካብ ዝተኸየደ ክያዶ እዚኦም ክንፀርሕ ንኽእል ኢና። ካብዚ ብተወሳኺ ኣብ ኣተኣላልያ ደረቕን ፈሳስን ጓሓፋት ማለት እዩ፣ ዘበናዊ ኣተኣላልያ ጓሓፍ ብምዝርጋሕ እታ ከተማ ንነበርታ ትሰማማዕ፣ ሰሓቢት ክትከውን ዝስርሑ ዘለዉ ስራሕቲ ብዓይንና ንሕና እውን እናተመልከትናዮም ዝመፃና ኣብዚ የመደመር መንግስት ሰነድ እውን ወይ መፅሓፍ ዘቐምጦም መበገስታት እዮም። እዚ ስራሕ እዚ ኣብ ከተማ ኣዲስ ኣበባ ብሓፈሻ ይጠቅስ እሞ ናብ ፒያሳ የምፅኦ። ፒያሳ ዘበናውነት ወይ ከዓ ከተማነት ኣዲስ ኣበባ ካብ ዝተጀመረሉ ጀሚሩ በብዘበኑ ንከተማ የበቂዖም ዝበሃሉ ኣሰራት እናነበሩላ እናተሰርሑላ ዝመፀት ማእኸል ወይ ከዓ ሓንቲ ክፋል ከተማ ኣዲስ ኣበባ እያ። ከምኡ ኮይና ከላ ግን ብድሕሪ መጋረጃ ወይ ከዓ ካብቶም ቅድሚት ዝረኣዩ ዝነበሩ ናይ ንግዲ ማእኸላት ኣባይቲ ብድሕሪኡ ዝነበረ ቦታ ግን ንመነባብሮ ዘይጥዕም፣ ንሽማ እውን ዘይምጥን ከባቢ እዩ ነይሩ ይብል። ስላም ኤርያ ተባሂሎም ዝፅውዑ፣ ኣዝዩ ዝተቐራረበ ሰብ ዝነብረሉ፣ ንጥዕና እውን ዘይሰማማዕ፣ ብፍላይ ምስ ኣቕርቦት ናይ መናፅሀ ቦታታት እውን ዝተሓተ ብርኪ ዝነበሮ ከባቢ ምዃኑ እዩ ዝጠቅስ። ፒያሳ ሕዚ ዘላትሉ መልክዕ ከዓ እንደገና ድሕሪ እቲ ናይ ኮሪደር ልምዓት ይገልፃ ማለት እዩ። ኣብዚ ሕዚ እዋን ናይ ልምዓት ኮሪደር ከተማ ኣዲስ ኣበባ ሓንቲ መርኣያ ፒያሳ እያ። ንዓይኒ ሰሓቢት፣ ንመጓዓዝያ እውን ተወሰኽቲ መንገድታት ዝተሃነፁላ፣ ካብኡ ብዓብይኡ ከዓ ማእኸል ዝኽሪ ዓድዋ ወይ ከዓ ማእኸል ዝኽሪ ዓወት ዓድዋ ተሃኒፁ ዓበይቲ፣ ሓደ ዓብዪ ትካል እዩ። እሱ እውን ካብ ግድብ ህዳሰ ቀፂሉ እቲ ዓብዪ ናይ ፕሮጀክት ኣፈፃፅማ ብፍላይ ድሕሪ ምምፃእ ቀዳማይ ሚኒስትር ኣብይ ኣሕመድ ዝተረኣየሉ ዝለዓለ ኣፈፃፅማ ዝተረኣየሉ ሃገራዊ ፕሮጀክት እዚ ሓቂፋ ትርከብ። ማእኸላት ናይ ታክሲ መትሓዚ ቦታታት እውን ተርሚናላት ሰባት ብፀሓይን ብዝናብን ከይፅገሙ ፅላል ዘለዎም ቦታታት እውን ኣለውዋ። ፒያሳ ንክትሪኦ እውን ሰሓቢ እዩ። ፒያሳ ከምዚ ገይሩ ምስ ጠቐሰ እቲ ሕዚ ዘሎ ናይ ከተማታት ልምዓት መንገዲ ወይ ከዓ ጉዕዞ ህንፀት ዘመናውያን ከተማታት ብዝተዋደደ ትልምን ስትራቴጂን ዘይተመርሓ ከተማታት ክህልዋ ከም ዘይብለን እውን እዩ ዝድምድም። እዚኣተን ክበሃላ ከለዋ ከዓ ኣጠቓቕማ መሬተን ዝሓሸ፣ ዝሓሸ ቀረብ ኣባይቲ ዘለዎን፣ ከምቲ ቅድም ዝበልኮ ብምህዞ ዝተደገፋ፣ መናእሰይ እውን ምስ ቴክኖሎጂ ተኣሳሲሮም ምስ ዝበፅሐቶ ናይ ቴክኖሎጂ ምህዞ ተቐራሪቦም ዝነብሩለን ዝሓሸ ዕድል ስራሕ ዘለወን ከተማታት ንምፍጣር ክስራሕ ከም ዘለዎ ይብይን ማለት እዩ። ልምዓት ኮሪደር ኣብ ባይታ ኣብ ከተማ ኣዲስ ኣበባ ይጀመር ደኣ እምበር ኣብ ዝተፈላለያ ከተማታት ኢትዮጵያ እናተኻየደ እዩ ዝርከብ። ነዚአን ክንጠቅስ ከለና ከዓ ባህር ዳር፣ ሃዋሳ፣ ቢሾፍቱ ብስራሕ መንገዲ ኣብ ዝወፃኻሉ ሰዓት ርኢኻዮ ትኸውን ኢኻ። ኣብ ከተማ ጅጅጋ፣ ሃረር፣ ከተማ ድሬዳዋ እንዳበልካ ምፅራሕ ይከኣል እዩ። ከተማ ጎንደር። ስለዚ እዚ እቲ ኣብ የመደመር መንግስቲ ዝተቐመጠ ኣብ ባይታ ከዓ ከተማታት እንታይ ዓይነት መልክዕ ክሕዛ ኣለወን ዝብል ስራሕ ብግብሪ ዝረኣናሉ ተግባር ምዃኑ ክነልዕል ይግባእ። ስለዚ እቲ ናይ መወዳእታ ጉዳይና እዚ እዩ ዝመስል። ምናልባት ኣብዚ ትውስኾ ሓሳብ ተሃልዩ ዕድል ክበካ እሞ በዚ ክንክንብት። ሻነ፣ ያው ቱ ከንተ ህንፀት ከተማታት ምስቱ ቱሪዝም ድዳሓዝ ዛዕባ እውን እንድዩ። ልናብራ ምቹው ዘይኮነት ውቅብቲ ወይ ከዓ ፅብቕቲ ከተማ መሰረት ምድሓዝ እንድሕር ለይተኻእለ፣ ሰባት ብልተፈላለየ ኣግባብ ላፍቱ ቦታ ንሱ ልክርከቡ ኣፀጋሚ እዩ ልኾኖም። ኣዲስ ኣበባ ሽማ እዩ ከተማ እምበይ ከተማ ለብልዋ ፋሲሊቲስ ፋሲሊቴት ልተገበረት ወይ ከዓ እቱ መሰረተ ልምዓት ዝርግሐ ነበራ ከተማ ይኾንቲ። እሱታት ብሰፊሕ ገሊፅኻዮ ኣለኻ። ካብ መጓዓዝያ ጀሚርካ ክሳዕ ገለ ሰባት ልምንባር፣ ካብ መናፅሒ ፀገም ጀሚርካ ክሳዕ እቱ ሩባታት ልምዕያን። እዚ ወንዚ ዳር ተፋሰስ ብኣማኢተ ሸሓት ቤት ሽቓቕ ፈሳሲ ለወግደሉ ነበረ ሩባታት ናይ ምፅራይ ኸይድን ናብ ግድባት ለኣቲ ማይ ኣፅሪኻ ውሕስና ማሕበረሰብ ኣብ ምርግጋፅ እውን ግደ ለለዎ ዓብዪ ፕሮጀክት ኢትዮጵያ ምዃኑ ብዘጋጣሚ ገሊፀ። ዕሙቕ ዓቕሚ ከተማታት ናይ ምርባሕ ዛዕባ እውን ባዕሉ ዝኸኣለ ምድላው እዩ። እዚ ኣዲስ ኣበባ ከተማ ስሩዕ ቅርፂ ልክህልያ ካብ ልተፈላለዩ ሰፈራት እቶም ሰፈራት ንሳቶም ከምቱ ልገለጽካዮ ኣነ እውን ልሓበርክዎ ልምንባር ምቹ ይነብሩ። ሰባት ልምንባር ብለጥዕሞም ኣግባብ መንግስቲ ብልተፈላለዩ ምድላዋት ምስ ሰብ ሃፍቲ ተዋዲዱ ዘመናዊ ገዛውቲ ተሃኒፁ ሰባት ናፍቱ ባይታ ንሱ ንክንቆቶ ወይ ከዓ መንበሪኦም ልከመቻችዩ ተገይሮም እዞም ልፈረሱ ቦታታት እውን ንማሕበረሰባዊ ግልጋሎት ልውዕሉ ንማሕበረሰባዊ ግልጋሎት፣ ንልተፈላለዩ ናይ ንግዲ ምንቅስቃሳት ረብሓ ለለዎም እውን ተነፂሮም ላብ ሰብ ሃፍቲ ኣብ ምምሕልላፍ ኸይዲ እዮም ልርከቡ። ርኡይ ስራሕትታት መሰረት ሒዞም ናብ ትግበራ እውን እንዳሰገሩ ለለዉ ኣለዉ፣ ልተተግበሩ እውን ኣለዉ። ልዚኦም ሓቅታት ላርአና ኢና መፂና። ተለይተጋግየ ፅቡቕ ፃንሒት ነይርና። ፅቡቕ መርሃ፣ ከምቲ ዝበልካዮ ፅቡቕ ፃንሒት እዩ ነይርና። ዝኸበርኩም ተመልከትና ንሎሚ ዝነበረና ብፍላይ ኣብ መፅሓፍ የመደመር መንግስት ወይ ከዓ መንግስቲ ምድማር ተደሪኽና ኣርባዕተ ሃገራውያን ጉዳያት ኣብቲ መፅሓፍ ዝተሓቆፉ ኣብ ዝተፈላለዩ ዓውድታት ዝጠመቱ ጉዳያት ዝዳህሰስናሉ እዋናዊ ዛዕባና ነዚ ይመስል ነይሩ። ኣብ ዝቕፅል ከዓ ብኻልእ ምስንዳእ ክሳብ ንራኸብ ሰናይ ቅንያት ይኹነልኩም። ሰላም።